ساعة شعت تخوين الله كاب استوديو زينا ال تي في زينا ومستند وانا نفيلم عنه ناس خبركم تعذبتنا كم يتمسيو نلوم سالو سلسنا حاسة زت دالو هجراون زينا تحيز لكم قريبة زله إيرن قبل سلاسي فلما كأندر استزينا لوم مستقبل مرمراتات حموش زيجاتات بكورونا فيروس متكافو بتراجع إنكله عسى شو تفانيم مبل عشرين سلسلة عمتها وفستيوال إيرترا ونفرت سكاندينافيا بوعوع منفس تتأمبيلو منستر تمرتيا وقداس النت وهد ودن تمرتي ذات كورة سلطنة أبدك محاره هيبو حدش بريزيدنت إيران هبلع الهاجرو تاني عزلو قداتات أمريكا قلعل كمزز عرف ليتو روسيا تاجيكستان وأوزبكستان مس أفغانستان أبزدوا كابي وتهدروا لممد كايدا وسينان ربع حفلات أبترك تخسيتو نزلوا بار عمرون مقدسات دقف كمز قبر أفليتو زرزرات زينا حبريتا كاب منستر تعنا لومي أب موشب مأكلات زواتات الدبوب سمينا وقح بحرن مأكلن بستقبرن على لابوراتور مرمراتات حموش زيجاتات بكورونا فيروس ملكفهم ترجعت اللام زياتهم كل تاب سنعفة زوادبوب كل تاب ما يهمت زوا سمينا وقح بحري كمون حدا أب أسمرا زوا مأكل توشيبهم زتنحيهم إذا كم زيلون كله أب هوسبيتالات تعقيبهم زد لكن كجبر لهم زتنحو شو مونتاب زوا عن سبا شدش تاب زوا مأكل كل تدمى أب زوا دوبا وقح بحري بتغلى لا عسر شدش زيجاتات حاويهم تفاني مالو بس مثلا تقلال قطر بكورونا فيروس تلفظ زيجاتات كسب لومي شدش شحن حموش تميتن سوسن 4 بتحلهم شدش شحن 4 سبعان كلتن كابزيهم حاويهم زتفانو 3 حموشتن بموت زتفليو 5 شوعتن دما جنا أب هوسبيتالات تعقيبهم زركب يوم منستر تعنا 3 حاسة كل تشحن إسران حدن مبل عسران 3 عمتها وفستيفال إيرتراوان نبرتي هاجرات سكاندينافيا وترو نخلو دلوات بزبل تيما بسلاسن حدن حملة بكتما ستوكولهم بوعوع هاجرا ومنفس تتأمبيلو كابت بوتا نزبت حنا حبريتا قرمسكال قرزجيهر بملكع تسبتساب كاربويو أتي بمخنيات سقات لبدا كوفيد 19 نخلاي عمتو نوكلت الزباطات محبراتن ودابتاتن ستوكولهم زماكله منزاوي استمرو سمينارن عود زتن زتقاللن ببهلاو مرئيت زدمقن فستيفال هاجراوي محلا بزحدث دمقت كمستخاده كابت بوتا زبصحنا حبريتا أفليتو فصام قدات امباسي إرترا أتو يوناس مانا أبزس مع مخفت قال فستيفال دك حدا لبي أبرزتي قشت مورس بهلن مننتن مسراس هاجراونتن كوينو مغصالو عبي هاجراو بايتا خمزخونا بمقلاس نيرتران إرتراوي هاجراو مننتن كم علامة حيزو مخته أمثرناع كمون ودابتات أمحيالن من سيات مغسقاسن عبي إجام سلزلوه وترو تخليعو كم زغص الرقاقيتو أبو منبر أو هادش ما قلب علات آتو ألم تخلي قرقيس بوغانو أزي عمت مسأي بتحستن علامان ممليسون نادم أزمت عمتاوي هاقراو متخاب مرأيا ستم حدنتن لعول هاقراو نتن مخان بمقلاز نمم عراقون السرح كلهم مسكانا أقريبو حلفة بوليتيكا وقدات هزباو جنبار نديمقراطيين فتحن أما خارب بريزيدنتن آتو يمانا قبراب بمانزا كابس مرا نتساتفتي أبز محلالفو ملغتي نقولو سبسرحون تفتراون تسابقوتات بديهم قلتون معروقون فستيفال مكيادوم يوهانو دحر مقلاز نهلو كنتات هاقرنان اواناوي زباو معبلتات قرن أفريقان كمون إيرترا نسنا جروبتنان زباو متحقازن تكايو دزلا نتفتات بسفيحو دحر مبراه زيغاتات مسارعوم بمدلدال نقوح مخطوم كعزو صويعو أبتا قطامي بمسارات نوويح جزيه كم حتو زقرب زنبره أب مقام إيرتراوي مأكل أبزت كور عود زته أوهارتي نممسرات نايزي بروجكت أقدستن وسنتن زبلوا من الفحاسبات بملك علبوا كقربن كلو نزن مسمار اتنطف شماغل لقد قوم توسينو بزي كازي بروفيسور موسي مسقنا كابشودم مدلدال حيال إيرتراو دياسبورا كينو كوفيد 19 بزبلارستي موياوي أستمرو هيبو أبتي محازوت إيرترا شوداناويانن ديبلوماسينجتات قرباب تهاجراتن زي تساتفو فستيفال كاب كتما اسكلستو نازمصو تحت عدم من اسيات نمستراوي سرحيتات قدلن نجاقنات دك انستيان زقلز ببهلاو صوتاتن الباساتن زي تسنيت حستا كم زقربو اتزبصحن حبريتا أفليتو
ሚኒስትር ትምህርቲ ካብ 6 ንኡስ ዞባታት ደቡብ ዝተዋጽኡ ኣካየት ትምህርቲ ኣብ ኣጋዳስነት ምድላው ውህድ ውጥን ኣብ ኣድማዕነት ትግባረ መደባት ትምህርቲ ዘተኮረ ስልጠና ካብ 26 ሓምለ ክሳብ 2 ነሓሰ ኣብ ከተማ ደቀ ምሓረ ወዲቡ ዕላማ ናይዚ ካብ ንኡስ ዞባታት ደቀ ምሓረ ሰገነይቲ ዓዲ ቀይሕ ጾሮናን ማዓይንን ዝተዋጽኡ ሓለፍቲ ትምህርትን ስነ መምህርናን ከምኡውን ዳይሬክተራትን ሱፐርቫይዘራትን ካልኣይ ደረጃ ዝተሳተፉ ስልጠና ብግዜን ውጽኢትን ዝልካዕ ውህድ ውጥን ብምውጻእ ኩለንተናዊ ምዕባለ መስርሕ መምሃርን ምስተምሃርን ንምርግጋጽ ከም ዝኾነ ተገሊጹ ነቲ ስልጠና ዝመርሐ ኣብ ሚኒስትር ትምህርቲ ሓላፊ መምዕባል ዓቕሚ ሰብ መምህር ግርማይ ገብሪ ህይወት ዳይሬክተራት ኣብያተ ትምህርቲ በብናቶም ውጥን ኣብ ክንዲ ዝኸዱ ንነዊሕ ዓመታት ዘገልግል ውህድ ውጥን ተዳልዩ ኣብ ትግባረ ዝውዕለሉ መንገዲ ንምንዳይ እዚ ስልጠና ሓጋዝ ምዃኑ ኣብርሂው ሓላፊት ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብቲ ዝጊ ኪዳን ብወገኑ ንኣገዳስነት መእኩልን ውህድን ውጥን ኣብ ምዕባለ ትምህርቲ ብምጥቃስ እቲ ስልጠና ንዝጸንሐ ኣካይዳ ኣብ ምምሕያሽ ኣስተዋጽኦ ከም ዝገብር ዘለዎ ጽኑዕ እምነት ገሊጹ ሓላፊት ኣገልግሎት ትምህርቲ ኣብ ንኡስ ዞባ ደቀ ምሓረ መምህር ርግበ ክፍለ ብወገና እቲ ስልጠና ብኣቀራርብኡ ፍሉይነት ከም ዝነበሮ ብምጥቃስ ዳይሬክተራትን ሱፐርቫይዘራትን ኣብ ትግባረ ናይቲ ሓሳብ ተወፋይነት ከርእዩ ተላብያ ቤት ጽሕፈት ክብሪ መዝገብ ዝፍለጥ ኣሃዱ ሲቪላዊ ምዝገባ ዞባ ማእከል ዘድልን ጽፉፍን ሰነዳት ሒዝካ ምቕራብ ንስሉጥነት ዝውሃብ ኣገልግሎት ወሳኒ ስለ ዝኾነ ተገልገልቲ ብግቡእ ክኽተልዎ ፀዊዑ ወኪል ኤርና ናዝሬት በይን ዘዳለወቶ ጸብጻብ ዳናይት ገብሪ ህይወት ከተቕርበያ ሓላፍት ኣሃዱ ኣቶ ተስፋልደት ሃብተ ሚካኤል ነሪና ኣብ ዝሃቦ ሓበሬታ ካብ 16 ንኡሳን ዞባታት ንዝተላእኩ ተገልገልቲ ከም ዘእንግዱን ብዝሒ ከም ዘለዎምን ብምጥቃስ እቲ ሰነዳት ጽፉፍን ዝተማልእን ምዝኸውን ዝባኽን ግዜ ከም ዘየለ ጎደሎ ሰነዳት ግን ተደራራቢ ስራሕ ስለ ዘስዕብ ተገልገልቲ ኣቀዲሞም ዘድሊ ሓበሬታ ወሲዶም ሰነዳቶም ከጽፉፉ ኣዘኻኺሩ እዚ ቤት ጽሕፈት እዚ ናይ ህዝቢ ገደቢ ንማዓልቲ እንታይ መጽእ እንታይ ጎድል ብደይ ተወሰነ ግዜ እንተበዝሐት ሰርቲፊኬት እቲ ህዝቢ ኣገልግሎት ይበዝሕ እንተዋሕደኻ ይውሕድ ማለት እዩ ግን ብዝኾነ ኮይኑ ስጋብ ሕጂ እቲ ቤት ጽሕፈት ብዝከኣሎ ብፎርም እናሸጠ ገደብ ይትገብር ምስ ናይ ኮሮና ምኽንያት ከማን እቲ ኣሃዱ ግቡእ መስርሕን ሰነዳትን ንዘማልኡ ናይ ልደት መርዓ ሞት ፍትሕ ስድራቤት ማሕበርን ካልእ ሕጋዊ ወረቐት ምስክር ከም ዝህብ ጠቂሱ ድማ ኣብ ቀዳማይ ፍርቂ ዓመት ናይ 2021 ንኣስታት 5530 ዓማዊል ከም ዘእንገደ ኣፍሊጡ ናይ 16 ንኡሳን ዞባታት ዝተሰርሐ ተቐቢሉ ምስክር ንደቂ ሰባት ዝዕደል ቤት ጽሕፈት ኮይኑ ኣብዚ ናይ 6 ወርሒ ንጥፈታቱን ተዳሪና ዋላ እኳ ብዝርዝር ናይ ልደት ናይ መርዓ ናይ ሞት እንደደየልና ጠቕላላ ኣብዚ ናይ 6 ወርሒ 5529 ሰርቲፊኬት ዓዲልና ማለት እዩ ኣብዚ 6 ወርሒ ስሉጥነት ዝውሃብ ኣገልግሎት ኣብ ጽፈት ዝቐርብ ሰነዳት ይምርኮስ ዝበሉ ኣባላት እቲ ኣሃዱ ብወገኖም ነፍሲ ወከፍ ተገልጋሊ ዘድሊ ቅጥዕታት ኣማሊኡ እንተመጺኡ ስሉጥ ኣገልግሎት ከም ዝረክብ ኣረጋጊጾም ሰሩን ነባርነት መበይን ጸንሕ أبانا مزجب الله أبانا مزجب كله خلا أبانا مزجب كله خلا مثل دم صنع من محدنا نبارنا ببين تسأله كيت كأرجم كم سايز إحنا خبطة مزجب عين وصلنا فلكت عين بلنا كم مزجب بس يصير عنا تحجز البسنا مزجب نايم مزجبنا سل البسنا خبطة مزجب وصاير نصير حل سب من كتيرنا هذا سب جن اتحققت أنا قال كأتي زيكم كجبر اللي دلي زيكم كجبر اللي دلي أنا خبطة حاجة نكبر خبطة مزجب وصاير بخ نسب جبون تمالي جبوا يخاطبهم تجلجلتي بجدኦም ካብ ምዕዳል ፎርም ክሳብ ጉዳዮም ዝዛዝሙ ዘሎ መስርሕ ስሉጥነት ንኽህልዋ ተገልጋሊ ናብቲ ኣሃዱ ቅድሚ ምምጽኡ ከማልኦ ብዛዕባ ዝግብኦ በብምምሕዳሩ እኹል ሓበሬታ ዝወሃበሉ ኩነታት ክፍጠር ከምኡውን ሃልኪ ግዜን ጉልበትን ንምውጋድ ሕጽረታት ናይቲ ኣሃዱ ጠመተ ክግበረሎም ተላብዮም 16 ኣብ ስርሖም ኣለዎ ኣብ ካልእ ቦታ 16 ዝኸፍት የለን 16 ግን ኣብዚ ፎርምካት ወሃብ ኣብ ሰዓትካ كاوتاس راهن طبق مالسي طبق نسب كمان يسلطو قدم فورمو قلطفيو داني رح جيجن يركب كسب ساعه شعت الله فورمو سيد كا بتزتوهبت كمعلتن علتن مليخيات مصي مليخ خا جيغاتلك جيغالك بلخي قنعتلك قني على خيلم افتاز قصرهم علتن ساعتن تمصي اي بحقي طبق اسلطم تغبر بحقي زي مسغونيم ناتو نبات حد غزي فتاك مصي خديت ناي سيرفر شكر اللهم ناي سبيلينج جا وزبحلالو
ኣብቲ ጉድለት ፀንሓካ እንተደኣ ብልክዕ ኩሉ ነገር ተማሊኡ ግን ናብ እዚኣ ፍሮንት ዴስክ እዚኣ ኣላ ናብኣቶም በፂኻ ይህቡኻ ከይድካ ትኸፍል ንፅባሒት ከይድካ ትወስዶ ነበርቲ መምሕዳር ከባቢ ጽራትን ኡዞባ ጌንዳ ኣብ ምዕቃብ ሓመድን ማይን ብሓፈሻ ምጽጋን ናይ ሓመድ ጽርግያታት ድማ ብፍላይ ኣድማዕ ንጥፈታት የሰላስሉ ኣለዉ 80 ሚእታዊት ናይቲ ብሓያል ተሳትፎም ዝዕመም ዘሎ ስራሕ ምጽጋን ጽርግያታት ምዃኑ ዝሓበረ ኣመሓዳሪቲ መምሕዳር ከባቢ ኣቶ ሱሌማን አልመዳይ ከመውን ውጽኢቱ ካብ ግንዳዕ ናብ ጽራት ዝኣቱ 8 ኪሎ ሜትር ናይ ሓመድ ጽርግያ ከም ተጸገነ ጎኑ ድማ ምስራሕን ምጽጋንን ዛላታትን ከትርታትን ይሰላሰል ከም ዘሎ ገሊጹ ወፋሮ ብግድኦም እቲ ጽርግያ ብምብልሻው ኣብ ዕለታዊ ንጥፈታቶም ብሓፈሻ ኣብ ኣገልግሎት መጓዓዝያ ድማ ብፍላይ ጸገማት ከጋጥሞም ከም ጸንሐ ብምሕባር ኣብዚ ግዜ እዚ ሳላቲ ብውድብ ዘካየድዎ ዘለዉ ዕውት ወፍሪ እዋናዊ ፍታሕ ከም ዝረኸቡ ኣረጋጊጾም كبرات عزبتنا دحز حصار مسغاغريت اغراو زيناتات كسعبيو بسنه صنحو ኣብዜናታት ወጻኢ ኣብ ዝሓለፈ ወርሒ ሰነ ኣብ ዝተኻየደ ፕሬዝደንታዊ ምርጫ ኢራን ዝተዓወተ ሓድሽ ፕሬዝደንት ኢብራሂም ራኢሲ ኣብ ልዕሊ ሃገሩ ጸኒዑ ዘሎ ኣሰራጣይ ክብል ዝገለጾ እገዳታት ኣሜሪካ ንኽልዓል ከም ዝጽዕር ኣፍሊጡ ፕሬዝደንት ራኢሲ ነዚ መግለጺ እዚ ዝሃበ ውጽኢት ናይቲ ምርጫ ብሃይማኖታዊ መራሒ አያቶላህ ዓሊ ኻሚኒኢ ተቐባልነት ከም ዝረኸበ ብሰለስተ ነሓሰ ኣብ ዝተሓበረሉ እዩ ንገዛ ርእሱ በኣሜሪካ እገዳ ካብ ዝተነበረሎም ላዕለዎት ሰብ መዚ ኢራን ዝኾነ ሓድሽ ፕሬዝደንት ኢብራሂም ራኢሲ መነባብሮ ህዝቢ ኢራን ንምቕያር ከም ዝሰርሕ እዩ መብጽዓ ኣትዩ ዘሎ ንሱ ዝመጽእ ሓሙስ 5 ነሓሰ ኣብ ዝካየድ ወግዓዊ ስነ ስርዓት ቃለ መሓላ ብምፍጻም መርሒነት ከም ዝቕበል ኣባላት ካቢነ ሚኒስትራት ክረቁሕ ድማ ናይ ሓደ ሰሙን ግዜ ከም ዘሎ ጸብጸባት የረድኡ ኢራንን ኒክሎሳዊ መደባታ ኣብ ዝምልከት ስምምዕ ዝኸተማ ሓያላን ሃገራትን ብመንጎኘት ኤውሮጳ ሕብረት ካብ ዝሓለፈ ወርሒ ሚያዝያ ዘካይድኦ ዘለዋ ዝርርብ ዛጊት ተስፋ ዝህብ ውጽኢት እኳ እንተዘይመዝገበ ብጽቡቕ ይቕጽል ከም ዘሎ እዩ ዝሕበር ኣብዚ ኣብ ከተማ ቪየና ኦስትሪያ ዝካየድ ዘሎ ዝርርብ ኣሜሪካ ናብቲ ኣብ 2018 ዝረሓርሓቶ ስምምዕ ክትምለስ ኢራን ድማ ሙሉእ ተግባራውነት ናይቲ ስምምዕ ከተረጋግጽ ዘይቀጥታዊ ርክብ ምክያደን ይፍለጥ روسيا تاجيكستانن ኡዝቤኪስታንን ምስ ኣፍጋኒስታን ኣብ ዘዳውብ ከባቢ ሓበራዊ ወተሃደራዊ ልምምድ ከካይዳ ወሲነን علامة زي بحموشن حساس جمر لممد بقندو مستي أب أفغانستان تفتيرو زلو تتاون وتهدراون كونتات تححازة مخانو عزز سراويت سلستين هاجرات أفليتهم أبزيك 17 حساس قد لممد لعل كل التشحين حموشة ميتن أبالات سراويتن بركت زبلا أطوارن كم زساتف اتهم عززتي بتوسخي أرديهم أب منغو سراويت أفغانستان جوجلت أليبانن زكايت زلو وق نتتا قربابت هاجرات كي ترفع بقالوتا كتلو كم زخل نايك أربعة عزبتي كتنقو ጸኒሖም ኣለዉ ሩስያ ኣድላይ ኣብ ዝኾነሉ እዋን ንመሻርክታ ኣፍጋኒስታን ኩሉ መዳያዊ ደገፍ ክትገብረላ ቅርብቲ ከም ዘላ ብምሕባር ኣብቲ ከባቢ ናብ ዝርከብ ማዓስከራ ተወሰኽቲ ወተሃደራትን ኣጽዋርን ከም ዘዋፈረት ጸብጸባት የረድኡ ድሕሪ ምስሓብ ግዳማዊ ሓይሊ ክሃድእ ትጽቢት ተገይሩሉ ጸንሐ ጸጥታዊ ኩነታት ኣፍጋኒስታን ዝኸፍአ ኣንፈት ክሕዝ ከም ዝኽእል እዩ ዝእመት ዘሎ ምስ ምውፃእ ኣሜሪካ ካብ ኣፍጋኒስታን ሩስያ ኣብቲ ከባቢ ወተሃደራዊ ጽልዋ ከተዕቢ ከም ትኽእል ተንተንቲ ይእምቱ እዚ ሓድሽ ምዕባለታት እዚ ኣፍጋኒስታን ካብ ግዳማዊ ምትእትታው ክትገላገል ዘሎ ተኽእሎ ጸቢብ ምዃንዮም እቶም ተንተንቲ ብተወሳኺ ዝገልጹ ካብ ግጭት ኣፍጋኒስታን ከይወፃና ጉጅለ ጣሊባን ናይቲ ኣብ ኣፍጋኒስታን ዝካየድ ዘሎ ጽዩፍን ኣስካሕካሕን ግጭት ተሓታቲ ምዃኑ መንግስቲ ኣሜሪካ ብኽልተ ነሓሰ ኣብ ዘውፅኦ መግለጺ ኣፍሊጡ መንግስቲ ኣሜሪካ ነዚ ወቀሳ ዘቕረበ ጣሊባን ንማእከል ደቡባዊ ዞባ ሄልማንድ ዝኾነት ከተማ ላሽካርጋህ ንምቁፅጻር ዘካይዶ ዘሎ መጥቃዕታት ከም ዝሐየለ ኣብዚ ቃልሓሉ ዘሎ እዩ እቲ ጉጅለ ኣብታ ከተማ ንዝርከብ ትካላት መንግስቲ ኣካላት ጸጥኡን ንምቁፅጻር መጥቃዕታቱ ከም ዝቐጸለዮም ናይ ዓይኒ መሰኻኸር ዝሕብሩ ዘለው ጉጅለ ጣሊባን ኣብዚ እዋን እዚ ከተማታት ሰለስተ ዞባታት ንምቁፅጻር ይንቀሳቐስ ከም ዘሎ ዝሕብሩ ጸብጸባት ዘካይዶ ዘሎ ወተሃደራዊ ግስጋስ ምስ ጎረባብቲ ሃገራት ኣብ ዘዳውብ ከባቢታት ምዃኑ የረድኡ ወተሃደራዊ ግስጋስ ጣሊባን ዘስግእን ምስ ኣፍጋኒስታን ዝዳወቡ ሃገራት ሰራዊተን ኣብ ተጠንቀቕ ክጸንሕ ኣዚዘን ከም ዘለዋ እዩ ዝሕበር
ኤሮጳዊ ሕብረት ኣብ ቱርኪ ተኸሲቱ ንዘሎ ሓደጋ ባርዕ መሮር ንምቁፅጻር ናይ ሄሊኮፕተራትን ካልእን ደገፍ ከም ዝገብር ኣፍሊጡ እቲ ሕብረት ነዚ ዝገለጸ እቲ ንኣስታት ሰሙን ዝቐጸለ ሓደጋ ኣብ ቀንዲ መስሕብ በጻሕቲ ዝኾና ከተማታትን ዓድታትን ይልሕም ከም ዘሎ ኣብ ዝቃልሓሉ ዘሎ እዋን እዩ ካብቲ ባርዕ ዝሰግኡ ብርክት ዝበሉ በጻሕቲ ሃገር ናብ ውሕስ ከባቢታት ክጋዕዙ ከም እተገደዱ ሰብ መዚ ቱርኪ ሓቢሮም ኣለው ሩስያ ኣዘርባይጃን ኢራንን ኣቐዲመን ኣብ ምቁፅጻር እቲ ባርዕ ዝነጥፉ ሄሊኮፕተራት ከም ዝለኣኻ ይዝከር ነቲ ሓደጋ ንምግታእ ልዕሊ 4000 ሰራሕተኛታት ኣማኢት መካይንን ብርክት ዝበላ ሄሊኮፕተራትን ይሳተፋ ከም ዘለዋ እዩ ዝግለጽ እቲ ባርዕ ኣብ ቱርኪ ኣብ ዝሓለፈ 10 ዓመታት ካብ ዝተኸስተ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ኮይኑሎ ብሰንኪ ሓደጋ ዛጊት 6 ሰባት ክሞቱን ከለው ሓያሎ ኣባይቲ ተቃጺሎም ኣብ ልዕሊ ኣከባቢ ድማ ከቢድ ዕንወት ወሪዱሎ ትማሊ ክልተን ሓሰ ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምግጫው ህዝቢ እተመላለስ ኣውቶቡስን ነዳዲ ዝፀዓነት ዓባይ መኪናን ብውሕዱ 30 ሰባት ሞይቶም ብሰንኪቲ ኪቡባ ኣብ ዝተባህለ ዓዲ ዘጋጠመ ሓደጋ ሁሲያት ዝርከብዎም ሓያሎ ካልኦት ቆሲሎም ብምህላዎም ቁጽሪ ምውታት ክዛይድ ከም ዝኽእል ግምታት ኣሎ ድሕረቲ ምግጫው ዝሰዓበ ባርዕ ነቲ ክሳራታት ከም ዘዕበዮ ሰብ መዚ ዲሞክራሲያዊት ሪፓብሊክ ኮንጎ ሓቢሮም ጠንቅቲ ሓደጋ ንምፍላጥ መርመራ ይካየድ ከም ዘሎ እቶም ሰበስልጣን ገሊጾም ኣለው ኣብ ዲሞክራሲያዊት ሪፓብሊክ ኮንጎ ኣብ ወርሒ ነሓሰ 2018 ብዘጋጠመ ተመሳሳሊ ሓደጋ ህይወት 53 ሰባት ከም ዝጠፍአ ጸብጻባት ይጠቕሱ نسعى استلالو زينو مستنادو أنا المززام كان درس زينو خندقم لو من بستقبر مرمراتات حموشة زيقاتات بكورونا فيروس ملكافهم كراغا تنكلو 10 شدوشة تفانيوم مبل عسان سلسن عمتو فيستيفال إيرتراوين نفرت اسكاندينيفيا بوعو منفس تتنبيلو منستر تمرتي عبا قداسنة وهد وطن تمرتي زاتو كورسلتنا عبدك أمحارهيبو حدش بريزيدنت إيران إبراهيم رئيسي قبل على هاجر وتصنيع زلوا قرارات أمريكا خلعل كم زعر فليتو روسيا تاجكستان أوزبكستان أب أفغانستان أب زدوا كوابيتات وتدروا لمملكة كايدة والسنان أوروبا حدت أب تركيا تخسيتو نزلوا بارع مرور نمكوتصار دقف كم زقبر أفليتو نسعى استدلوا زينا مستندونا بستدازي ملون سلامك تالكم نمسكن بروح مشت